أتصنكر أوان ها نعم إكسابير موكل آمين نعم جاغانو خنكم بتوصيهم آمين يسوع كريستوس بيتاي آمين قال لكم أب مزمور داوود 73 73 سجاين لبين أنت مهمنة أملاح نزل عالم كوحيد لبين كفلين آمين انتي سجانا زي نبر زي كتل انت مهمنة سي زجابي نزل عالم سي يس يسوع كريستوس بيتاي آمين ببزح نقدر كنحلف نخد ناس كريستيان كنيركم فترى المكران كمان تصير كله ويجمع ببزح نقدر بالفاينانس يكون بناي زمدنا ويكون ناي صراحة يكون ناي تمرتين تعلم كله بز نقدرات زمت زبله كله أنا أي كفنوهم كله بهوتك أتفي أيو اللي هو اللي يسفنوهم نسخة بمنفس أملاخ دو انتهي كها نتسفن والك أمني جزاء خاصة يسوع كريستوس بيتاي آمين سلازي قال نقدرات كابو هرينا أتام نقدر نقول زلنا كتردوا زلكم إزقابي هيد أمون إيو لكم صحيح يس آمين إكسابير أمني زي الوقت مخالف تفضل مخنياتو تبهر خمس ألكم يتني عملها نقدر دحرق منكم من النت تون دي أبو خليكم شعوب لكم علىكم مكران تمسك كسحقوهم بر أي تقولون آمين آمين ومن دي ولا جور هواريات سلسمو دم حاصل بقعات كنا سلسل رخبوا النات حقصوا وتغطيت كذا تحقص ده أحسيرهم مم يقصد يدمم أنت أول تنزل السنة حد سبعي وصلني أنت أول تنزل حقص زمن طلع يلا النات حقص هو على وصي سلمان سلسمو حاصل بقعات سلسل رخبوا يسوع كريستوس ويتا فيسوع كريستوس سم تحرج يجيب لك ماله مكرا تمت نجارات تمت تسحقهم بر أي كتحزنوني آمين تسحقوا له مغنيات أملاككم عابس سلسمان يس هاليلويا معبل أنت مثلا بالعلم عبل كم كريستوس كتحالف ويتخ آمين كريستوس ويتا معبل ما تكون نسي كريستوس تتريسي دقيسنير هنا هو إبليس نصاها معبل كون ذات دقيس أملاك حيزك تغير تاريخ هاليلويا إزاي يزدل زلوا خاب هزبي حجي ملو بملو لبو سب أنت خجبر نا كريستوس دربي كابلي أنتي مخنيات شجرنا أنتي تلك محواتي صبوا مس أملاك كونكشن اللي وناه النجارات مستنى على خفة بلنا كونكشن وصل مش نبل متى نشتي من ريان نجار حتى يكون ترى شو وايد أفاكو واي مقدر ست بالشيء يسوع كريستوس بيتاي كل سكن مس أملاك زلك كونكشن ليتن معلتن بلكم زلك سمعوا مس أملاك زلكم بعزوم عبت تصبح من بس أملاك تملا تخونك كاب أفكار مس جانامبر مقروم رامي بس إزاي حديد شكل مثلا أتو دبل كام جناية رتي زي بالله هجر ولا برهان متي نبل كم نقولة أملاكنا أملاك كابين كابهم زلينا أنت مسلكم ملو بملو أبوركنا وضغط نجارات على أملاكهم من دزبل ماتيوس عواف سماي أي حرسي عزدا هكيده بس خاطر دم ما أنتي شو كم يجرو أبليسو بلوز أب كم زخون كمين يجرو سلزي أملاك قدام عينك كتبوت وزلكم أمون يوم سبكت المكاخل نجارات المخاخل زأمنو سبيكات أمن تغلي خاجين حتى واحد المكاخل إزجابير فتسيمو كل جزء دم أموني قدامي قرطوس حادث قد شعته اتنا بحبرة ودي يسوع كريستوس بيتنا نسأو عنا أملاك أنتي أمون إيوي أكان أي قطر سلام كي سلسة خانتيلو جناخي اتزاصنعكم كاب كل كفو زحلوكم ها غويتا أمون إيوي يسوع كريستوس بيتنا أتم حواتي كريستوس منفس أملاك اللونة أملاك سي أباخم محضري يلو كله سي أنا بتعمل زغير من خلالكم كريستيان تجنيق له خبلان من كله وقلت تقبل كذا قبله هو تقبل كريستوس هو كريستوس تقبل كريستوس غير منتهى كذا هذول وتقول زخاء الحسكة خلنا خسي وتقول عمرك أدم لا هيكون يسوع كريستوس بيدا لو متعبتوا زلكم أمنة مخطوط سقوط أجا نوصحكم أكنا بكون سلسلة زلوا يزدروا آمين يسوع كريستوس بيدا
كل حاتكم تزحتكم بسخم نايمنكم تدبلك معنا ناي كريستوس يخطب شوري كنتو كريستوس بلنا حالم بي بدقنا عين الشجر بصراحة عين الشجر عواف سماي اي حارس اي عزبا زبلس نعنا خندنتاي حالينا خمس قنطول يسوس كريستوس وي قدامي كورنثوس 10:13 ሰብ ክጾሮ ዘይክእል ፈተና ኣይበፅሓኩምን ኣምላኽ እንታይ እሙን እዩ ምስ ፈተና ምፅዋር ምእንቲ ክትክእሉስ መውፅኢ ገይርልኩም ኣሎ እሞ ካብ ዓዕሙኹም ንላዕሊ ክትፍተኑ ኣይሓገኩምን እዩ 4 ነጥብ ኢየሱስ ክርስቶስ ጎይታ ፀራይ ልዕሊ ዓቕምኻ ገይሩ ክዓፅወካ ዘለ ኣምላኽ ግን ልዕሊ ዓቕምኻ ክትከይድ ፅል ኣይርየካ ምክንያቱ ፀጋ ኣምላኽ ዝተቐበልኩም ሰባት ዘኽእል ፀጋ ኣብ ነፍሲ ወከፍኩም ኣሎ ኢየሱስ ክርስቶስ ጎይታ እስከ ኣምላኽ እሙን እዩ ዝገበሉ ኩልኻ ኣምላኽ እሙን እዩ ብሓቂ ዝብለኩም ሰይጣን ዝፈርሆ ሰብ ፀላይ ኣብ ጸሎት ዝነብር መር ፀላይ ዘይኮነስ ኣብ ጸሎት ዝነብር ሰብ ሙሉእ ብሙሉእ ህይወቱን ኣምላኽ ዝሃበ ሰብ ዝበፅ እንተመፀ ኣብ ልዕሊ መከራ ይስሕቕ እምበር ኣይጉረምርምን ኣይፈርህን ኢኻ ኢየሱስ ክርስቶስ ጎይታ ስለዚ ሰብ ክፀሮ ዘይክእል ፈተና ኣይበፅሓኩምን ኣምላኽ እሙን እዩ እሞ ምስ ፈተናኹም ምፅዋር ምእንቲ ክትክእሉስ መዋፅእ ገይርልኩም ኣሎ ካብ ዓቕምኹም ንላዕሊ ክትፍተኑ ኣይሓድግልኩም ኢየሱስ ክርስቶስ ጎይታ ስለዚ እንታይ ኢለኩም ቀዳማይ ኣምላኽ እሙን እዩ ካልኣይ ከዓ በይንና ፈፂምና ኢየሱስ ክርስቶስ ጎይታ ቀዳማይ እንታይ ኢለኩም ኣምላኽ እሙን ኢለኩም ካልኣይ ከዓ በይንና ኣይኮንና ኢየሱስ ክርስቶስ ጎይታ ኣብዛ ኩልኩም ተዝሓተኩም ሕጂ መዝሙር ዳዊት 23 እንታይ ተዝብለኩም እግዚአብሔር ጓሳይ ዝጎደል የብለይ ኩሉ ትብልዋ እያ ሓቀይ እንደ ወላ ደቅና ከይተረኽቦ ቤተክርስትያን ጥቕሲ ተዛረብቲ ኢሎሞም ሲ እግዚአብሔር ጓሳይ ይብሉ እግዚአብሔር ጓሳኻ ምዃኑ እናፈለጥካ ግን ተጉረምርም ግደፉ በጃኹ እቲ ኩሉ ዝኽእል ምሳኽን ከሎ ኩነታትካ ካብ እግዚአብሔር ኣይዓብን ነገራትካ ካብ እግዚአብሔር ኣይዓብን እቲ ሓልፎ ዘለኻ መሳገሪኻ እምበር መንበሪኻ ኣይኮነን ሓስቡ ዝመፅኦ ፈተና ኩሉ ግዜ ዝመፀካ መከራ ንዓኻ ኣበርቲዒ ከውፃእካ እምበር ኣብኡ ክትነብር ፈቓድ ኣምላኽ እዩ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ደቂ እስራኤል ክወፅእ ከለዉ ካብ ግብፂ ሲ ን40 ዓመት መዲብሎም ነይሩ ኣምላኽ ኣይኮነን እቲ መጀመርታ ዝመደበሎም እንታይ መንገዲ 12 መዓልቲ ዝወስድ ሓቀይ እንደ بفتاونا أنا عندي 50 نقول زلنا صوت كولال كتعملنا خلوا هاللويا بريز جاد ببل قالنا قرا بصراحة أنت قاطين وتشرشي متسيني بلاكاش واقع امتحانت على ما يعني أنت ملأ لهم يحبسوا أنت زي ملأ لهم يغرمروا نسخة أمزون تغرمروا عبابة وجهه حزب أملاخ لومي بدم كريستوس تعدى حزبيها ودو حلفوا ذهبك زي نحفو كندتاي زفتو كان زفكرك كان كيدان كم زلو فيت سلازي إذا زلنا خاي الزمن إذا كله نخنت زقط سراي أملاح أمونيو بينها خا هيكون زداقم 30 حدا فضل شدشته زقابير أملاح كان السوم سخا زخيد مو هايت المكة حدا أي حد كاريمو سلازي صنعوا تبعوا أي تفرحوا بقاتم نما أي تشبري እንታይ ኣይጠልመካ ኣይሓገካ ምስ በለ ካባይን ካባኹም ዝፅበዩ እንታይ ፅንዑን ትብዑን እዩ ኢየሱስ ክርስቶስ ጎይታ ፀኒዕናን ተቢዕናን ንገውን ካልኣይት ድማ ቦታና ንሕና ኣነንስኻትኩም ካብቲ ሰማያዊ ኢየሩሳሌም ዝፅበየና ኣብዚ ኣነንስኻትኩም ጓኖት ገያሾ ኢና ክንከይድና ካብዚ ምድሪ ኢየሱስ ክርስቶስ ጎይታ ስለዚ ይዕንትና ናብ ክርስቶስ እንተንገብር ኣብ ፀፅባሕ ድማ መንፈስ ኣምላኽ እንተንምላእ ኣብለኩም ኣሎ ኩሉ ግዜ ውሽጥኩም ኣፍኩም ኩሉ ምስጋና ጣይ ዝዘንጡ እቲ ኮኔክሽን ከም ትቅድም ሕጂ ዝነገርኩኩም ካብ ኣምላኽ ፅቡቅ ንኸይድ ሓሳብ ግድፍ ነብሎ እሞ ሽዑ ነገራት ልዕል ምስ በለና ነቲ ነገራት ዕቢና ንሪኦ ሽዑ ኣታ ኣምላኽ ኣለኻ ዲኻ ምሳይካ ንብል ንጅምር ኣምላኽ ምሳና እንከሎ ውሽጥና ኢየሱስ ክርስቶስ ጎይታ አማኑኤል ማለት እግዚአብሔር ሳናይ ኦኬ
ኢየሱስ ክርስቶስ ወይ ሎሚ በኹነታትኩም ከይትሽገሩ ኣምላኽ እሙን እዩ ንስኻ ድማ በይንኻ ይኩንካ ኣብ መዝሙር ዳዊት 27 ፍቅዲ 14 ብእግዚአብሔር ተተስፎ በርትዕ ልብኻ ድማ ቀጥ ይበል ኣጆኻ እወ ብእግዚአብሔር እንታይ ግበር ተስፋ ግበር ኢየሱስ ክርስቶስ ወይ ተስፋ እግዚአብሔር ይስከበሉ እቲ ኩሉ ዝኽእል ይስከበሉ ምሳይ ስለዘሎ ኣይጭነቕኒ ኢየሱስ ክርስቶስ ጎይታ ንስኻሲ ክጭነቕ ዘይኮነስ ለቶም ተጨንቆ ክትረድእ ዝተፀዋዕካ ልኡኽ ኢኻ ዓለም ትጭነቕ ንስኻ ትጭነቕ ምን ሓቶ መን ክረድኦም ንዑ ሕጂ ካብ ኩለን ንውፃእ ንሰማማዕ ምክንያቱ ሓባቕ ቁስሉ ሓባቕ ፈውሱ እንዲ ገበኑ ዝኽብል ድማ ይሰልጦሊ ትዝናዘዘሉ ድማ ምሕረት ይረክብ ስለ ዝብል ካብ እቱ ውፅእ ዝበለ እምነት ይትረፈና ኢየሱስ ክርስቶስ ጎይታ ክንደክም ከለና ሓወይ ሓውካ እናበልካ ነቲ ሓደ ክትድግፎ ክትጅምር ኣለካ እምበር ሙሉእ ብምሉእ ንኣምላኽ እንታይ ሽሙ እቱ ውፅእ ክንብል ከለና እንታይ ንኸውን ቃል ኣምላኽ እንታይ ኢልዎ ኣሎ ብያዕቆብ ክልተ ዝልቡ ሰብኣይ ብኩሉ መንገዱ ድማ ርዑ ስለ ዘይኮነስ ገለ ትብላ ወላ ገለ ካብ ኣምላኽ ዝቕበል እዩ ኢየሱስ ክርስቶስ ስለዚ እግዚአብሔር እሙን እዩ ንስኻ ድማ በይንኻ ይኮንካ ሳልሰይቲ ድማ ንሕና ክንደክም ከለና ንሱ ድማ እንታይ የበርታ ካልኣይ ቆሮንጦስ 12 ፍቅዲ 10 እምበኣርስ ምስ ዝደክም ሽዑ እየ ዝብርትዕ ሓይሉ ክልኤካ እንተኮይኑ ዳ ናይ ግድም ኣብ ድኻሚ እቲ ሓይልካ ዝግለፅ ሓይሊ ኣምላኽ ዝግለፅ ኢየሱስ ክርስቶስ እስከ ካብ ሎሚ እስከበሉ ጭንቀት ምሳይ ኣይሓድርኒ መጉረምራም ካብ ኣፈይ ኣይወፅኒ ኩሉ ግዜ ከመስግን እምበር ከጉረምርም ኣይተፀዋዕኹም ኣፈይ እስከበሉ ብጨው ዝተቃመመ እዩ ኢየሱስ ክርስቶስ ጎይታ ሃሌሉያ እንታይ ይመስለኩም ሰባት ሓንቲ ነገር ከረዳእኩም ይርዳእኒ ማዕበል ይመፅእ ጭንቀት ወይ ድማ ብዙሕ ነገር ይመፃካ ምሽ ከም ሰባት ንስንብድ ኢና መጀመርታ ሕሰብ እንተቢልና ግን ዋ እንታይ ዝኸውን ዘሎ ክንብል ከል ኣለና ኣምላኽ ምስተውዓልኩም ይኽፈት ኢየሱስ ክርስቶስ ጎይታ ስለዚ ኣብ ቀዳማይ ጴጥሮስ 1:6 እንታይ ይብል 6:7 እቲ ምፍታንኩም በእምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኩላዕ ንሓላፊ ወርቂ ኣዝዩ ከቢሉ ምእንቲ ክርከብ እንተ ኣድለየስ ብሕጂ ብብዙሕ ዓይነት ፈተና ምስ ጎሃኹም እንታይ ክትኮኑ ኢኹም ብኡ ክትሕጎሱ ኢኹም ኢየሱስ ክርስቶስ ጎይታ ዝፀዋዓካ ኣምላኽ እሙን እዩ ኢየሱስ ክርስቶስ ጎይታ ስለዚ ዘለና እቲ ኣብ ውሽጥና ዘሎ መን ምዃኑ እንተተረዲእና ኣምላኽ ብቃሉ ዝሃበና ተስፋ እንተተረዲእና ብለኩም ኣሎ ብዝመፀኩም ማዕበል ኮነ ነገራት ፍጹም ኣይትሽበርን ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ሎሚ ካብ ዘይከውን ነገራት ይኩን ብዘይጠቅም ነገራት ንተሓዞ ብሰባት ኮነ ብንሪኦ ዘበለ ኩሉ ዓለም ተልቅስ ኣላ ሕጂ ኣብ ዘመን እዚ ንሕና ከምስ ዓለም ኮይና ነልቅስ እንታይ ምዕብስ ኢየሱስ ክርስቶስ ንብዙሓት መዕረፍቲ ኢኹም ንስኩም ካብ ዘሎ ኩሉኻ እቲ ኣባኹም ዘሎ ንኻልኦት ንኽዕርፍ ንኻልኦት ንኽድግፍ እዩ ዝብሎ ንዑ ሒዝካያ ቀቢልካያ ክድቅስ ከለካ ግን ናይ ግድን ፃላኢ መፍትኡ እዩ ዝኸውን ኢየሱስ ክርስቶስ ወይ መዝሙር ዳዊት 63:12 ይወጅ ብልዕሌና ርእስና ሰባት ኣሳገርካ ኢሉ ብሓውን ብማይን ሓለፍና ንስኻ ግን ናብ ራህዋ ኣውፃእካ ተደግመ መዝሙር ዳዊት 66:12 ብልዕሌና ርእስና ሰባት ኣሳገርካ ብሓውን ብማይን ሓለፍና ንስኻ ግን ናብ ራህዋ ስለዚ ዝመፀኩም ነገራት ዘበለ ንዓኹም ዘጥፍእ ዝሓስብ ናብ በረኸትኩም ናብ ብዙሕ ነገራት ኣምላኽ ዘቐምጠኩም ከሳገረኩም ኢየሱስ ክርስቶስ ጎይታ እንታይ ይገብረኩም መስለኩም ኣሰቡት ኮይንኩም ጀጋኑ ኮይንኩም ክትወፁ ይገብረኩም ስለዚ ብኡ ዝሓልፍ ዘሎ ሰባት እንታይ ክትኮኑ
نختردهم تجبروا بعد يسوع كريستوس كويتاي نخالقت مسننا تكون بوصل إذا حلف كريستوس بوصل إذا حلف أنتي كدنقص أنا زخل كهني يسوع كريستوس كويت لومي زمت أنا نجارات بزمت معبلات بزمت نفاس يمان نينو لجو كنبي نو أنت سلت أكا تمسكن أنت زي سلت أكا تمسكن كلتي زي تحقق خريستيان كنيرو كاب حوارات بزحنا نكون مال أولسن سيلاسن تأثيرهم يكون زلوا تأثيرهم كلهم تايقوا نيرو يمسكن يسوع كريستوس كويتا سلازي كاب أفكم مسجانا برمرام دلاي تابون صار مخنياتو كل جزء تنبرمرمو زبلت أنا أيتها تقولون تاي سجا خلبو سوي زقاية سلطان كم زلكم ما أفكم فلت يسوع كريستوس كويتا أبي سياس 4 3 فوق حتى خان تايبل حججنا أتا يعقوب تزفت أركا أتا إسرائيل دما تزدقنا كاس جابر كم زي بلالو تبي جيكا يمو ها هاي تفرح يسوع كريستوس سلازي بأملاك أنتين لنا أمونا صادقين بكل نجار زي اللي وقت حساكم زلوا كابين كواخم زدرينا نتاي تلكم صنعون تبني سمكم غيركم حزوان زين صنع تبعي زبلك أنا مسخر تبي جاي كامو أي تفرح بسمكا أوعكوها نسخها أنتي ناتي إخا أنتي بسمكا أوعكوها نسخها ناتي سلازي وانا لك حاز حجي وانا لك يسوع كريستوس بي سب كجنا ويد ما خورمرم تجميرو وانو من مخانو سلازي يفلت بغزا رأسو كنبر سلازي جمير دغ معي كجنا كم كرغرمرم جمر سب تا غزا رأسو ناتو غير سلازي قطرا بغزا حيلو خوت سلازي دلي يزغبر هيوتو ناي كريستوس مخانو زفلت لي تعقستا أملاك بهيوت لي تسفى أملاك بهيوت لي يسوع كريستوس كويت سلازي بما مستحلف مساق خوني وحازي تستاجرك أي كتحلكاني مو بحاول مستخيد أي كتنددكان أي كتنددني هل هالتا أي كمخكان في السياسة 4 3 تغريق حد بصح تسفتاتي بنا إنه أملاك كابين كباخاتكم بالله يدرمان لكم حج صناعا تبعني مصنع أبقالو تبعد مصخا أبقالو يسوع كريستوس تبعت كوني زي بزلكم بدفارات كوني لكم دلكم صبري دناجر يرجع يسوع كريستوس ملو بملو أملاك مسائل يا أخي ترجعهم لا تتبع زجور سب انتهي تلكم سبات عالم النجارات انكو داود كله بس كنت داود تاجم يبلو انت هون كتبلو بقى زغابير حيلين مزمرين تتصور عنا أملاك بوني that's why I don't care عالم انتهي تخون يسوع كريستوس كويت سلازي تعرف عيتي مساقو وصادلي تفتنا زمت منتك خي ترفي زعبي يعقوب حادث غير خلته حواتي ببين زخونه فتنا انت بصحكم نقول حاجوس قطورهم سله كلت تحت خان تاريخهم ببين زخونه فتنا انت بصحكم انت يبرو له نقول له يسوع كريستوس بتنا أملاكنا نقبر فتنا نحالفه بزح نقدر على بدي بسوا أملاك رداك غيري فتنا تابين بعلنا نعدمه نركم نحاوس إننا سبات بعلنا نفس قرناته بعلنا نفطر نقرات زين اتخاب نأملاك الكات عيو زبلت نبرو زبلت كلنا فتنا زمساك أملاك كل زي أموني يناقبك يسوع كريستوس بيت يرد أنا لو تملختي قال تيجي شو هيك كذني ما شايف كذني يسوع كريستوس بيت سلازي يحرزوا كل نجار كأ إيه أملاك أبي ودك سرح بتتحالفوا زل لخا مكرا دما نخطوات تدلي تخون كأ متصباي زبلال تعجزت متصباي
ኢሳያስ 4:31 እቶም ንእግዚአብሔር እንታይ ዝገብሩ ዝጽበዩ ትዕግስቲ ያትሓት እቶም ንእግዚአብሔር ዝጽበዩ ግን እንታይ ይገብሩ ሓይሎም ይሕደስ ኣብ ምጽባይ ሓይሊ ምሕዳስ ምክንያቱ እቲ ዝጽበ ንኣምላኽ ብገዛ ርእሱ ከም ዘይወጽእ ስለ ዝፈልጥ ትሕት ኢሉ ካብ ኣምላኽ ስለ ዝጽበ ኣምላኽ እንታይ ይገብሩ ሓይሊ እዩ ኢየሱስ ክርስቶስ ክንደይ ለና ንሕና ሰባት ኣብዚ ትዕግስቲ ዘይብልና ሽዑ ዝደለናዮ ኣምላኽ ፅልያ ብና ሕጂ ክበልና ገለገለ ትብል ብትዕግስቲ ምክንያቱ ሓሳባተይን ሓሳባትኩምን ኩሉ ግዜ ከም ሰባት ምስ ሓሳብ ኣምላኽ ሓደ እዩ ኣነ ዝሓስበልኩም ሓሳብ ሰናይ እዩ ብለና ሓቂ እቲ ንሱ ዝሓስቦ ሓሳብ ምስ ናይ ሰባት ክንወዳድሮም ከለና ሰማይን ምድሪ ኢየሱስ ክርስቶስ ወይ ስለዚ ኣብዛ ምድርን ከለና እንኸዶ ዘበለ ኩሉ ስጉምቲ ኣብ ቅድሚ ኣምላኽ ቁሉዓት እዩ ኣብ ኣጀንድኡ ዝተጻሕፈ ድማ ኣባይን ኣባኹም ክፍጽሞ ይደሊ ስለዚ ብምጽባይ ኣብ ቅድሚ ኣምላኽ ብእምንነት ምጽባይና ኣብ ቃሉ ጸኒዕና ክንከይድ ከለና እንታይ ንኸውን ከምቲ ንሱ ዝሓሰበና ኣጀንዳ ክንመላለስ ንጅምር ኣብ ዓወት ኢና ንበጽሕ ኢየሱስ ክርስቶስ ካልኣይ ቆሮንጦስ 4:16 እቲ ሸዓ ዝሓልፍ ቀሊልን ጸበባን ማዕልያ ዘይብሉ ብሉጽ ናይ ዘለኣለም ሙሉእ ረዚን ክብሪ የዳልወና እዩ እሞ እቲ ናይ ወጻኢ ሰብና እንተበስበሰ እቲ ውሽጥና ኣብ ፀጽባሕ ይሕደስ ኣሎ ኢየሱስ ክርስቶስ ኮይኑ እንታይ ይገብር ይሕደስ እቲ ወጻኢ ሰብና እንተበስበሰ ውሽጥና ኣብ ፀጽባሕ ይሕደስ ስለዚ ኣይንሕለልን እዩ በጌታ በኢየሱስ ክርስቶስ ምሕላል ዘበለሎም ይርቀ በጌታ በኢየሱስ ክርስቶስ ዝሕልለኩም ዘበለሎሚ ብስም ክርስቶስ ኢየሱስ ይድረቕ ሓጎስ ኣምላኽ ሰላም ኣምላኽ ንውሽጥኹም ይምላ በጌታ በኢየሱስ ክርስቶስ ብጎይታ ጸጽባሕ ኩሉ ግዜ ተሓጎስ ኢየሱስ ክርስቶስ ጎይታ ስለዚ እቲ ውሽጣው እቲ ደጋው ሰብና እንተበስበሰ እቲ ውሽጥና እንታይ ኸውን ኣብ ጸጽባሕ ይሕደስ ወይ ኣብ ጸጽባሕ ዝሕደስ ኮኔክሽን ኣሎ ምስ ኣምላኽ እንታይ ኣሎ ተልኩም ጸጽባሕ ምስ እግዚአብሔር መምልላስ ኣሎ ጸጽባሕ ምስ ቃሉ መምልላስ ኣሎ ጸጽባሕ ድማ ኣብ ጸሎት ምንባር ኣሎ እምበር ምጽላይ ዘይኮነስ ምንባር ኣብ ጸሎት ስለዘሎ እንታይ ኸውን ምሕላል ኣባኻ ኣይቀርም ሎሚ ካብ ውልዕ ጥፍእ የትረፍኩም ኢየሱስ ክርስቶስ ወይ ኢየሱስ ክርስቶስ ወይ ኩሉ ግዜ ኣብ ህይወትኩም ካብዚ ነገራት ከጋጥመኩም ከሎ ወይ ምሕላል ወይ ምርባሽ ክመጻኩም ከሎ ኮኔክሽንኩም ምስ ኣምላኽ ከመይ ኣሎ ቸክ ግበሩ ኦንላይን ዲኹም ዘለኹም ወይ ድማ ተቋሪጽ ኣላ ቸክ ግበሩ ሓቂ ዝዛረበኩም ዘሎ ፍጹም ሰብ ምስ ኣምላኽ ኮኔክት ገይሩ ዘገረምርም ኣብ መጽሓፍ ቅዱስ ይርአ ዳዊት ኣለኩም ዘመን ሙሉእ ይህደን ነይሩ ቅድሚ ሕጂ ኣነ ገይረኩም ዳዊት እዚ ኩሉ ዝዛረቦ ዝነበረ መጽሓፍ ቅዱስ ተሪኢኹም ወሲ ከምዚ ገይሮም ንዞም ኣሕዛብ ኢሉ ብዙሕ ይገረምርም ምሽ ድሓር ግን እግዚአብሔር ከውሐይ ምድሓነይን ይብል ነቲ መከረኡ ናብ መዝሙር እዩ ዝልውጡ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ሎሚ ምስ እግዚአብሔር ዘለኩም ኮኔክሽንኩም ዓሪ ካልኣይ ከዓ ሓንቲ ነገር ክምዕደኩም ኣሕዋተይ እቲ ምስ ኣምላኽ ዘለና ሪሌሽንሺፕ ወይ ድማ ምስ እግዚአብሔር ዘለና ርክብ ናይ እንካን ሓባን ወይ ድማ ናይ ለማንን ተቐባልን ጌርኩም ኣይተሰቡ እዚ ትሽት ሃበኒ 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 ንብል እንታይ ትበው ህይወትኩም ከሱ ብህይወትኩም ሲ ንዕኡ እንታይ ትነብረሉ እዩ ዘሎ ንሱ ህይወት ይብና ኣቂንደ ሕና ህይወትና ክንበው እዩ ምድራዊ ነገር መሊኢልካ እንታይ ነው ክንደይ ሰባት ሃብታማት ኣለው ዝጭነቁ ኢየሱስ ክርስቶስ ወይ ዝክረኒ ቅድም ኣብዚ ንጉስ እናሰራሕኩ ከለኹ ሲ እስኻትኩም ዳዕፅኹ ኣለኹም ገለ ይብልናዋ እንታይ ንዓና ገንዘብ ዘይብልና ገለ የለ ጎይታ ይነበርና እስኻ ወዲ ንጉስ እዩ ኣነ እዚ ኢሉ ባንኮ ክፍት ኣበለለይ ኩለን ኣፋውስ መሊአ ከምቲ ንስኹም ትበልዕዎ ክንበልዕ ኣይንኽእልና ኣፍና ክንቁሮ ኣይንኽእልና ሕማም ኣለና ግን ሃብቲ ኣለዎም ኢየሱስ ክርስቶስ ጎይታ እዩ እዚኦም ኩሎም ኣብ ኣሜሪካ ዘለዉ ከይተረፉ ሲ ኣክተራት ብዘይ ተደለየ ነገር ክሞቱ ከለዉ ተስፋ ካልኩሎም ንዓለም ፀጊቦም ላይ ተስፋ ቆሪፆም እዮም ዝሞቱ ድራግ ኢልካ ብመስተ ኢልካ ኩሉ ነገር ፈቲኖም እዮም ግን ሓጎስ ክቦም ሰላም ክቦም ግን ኣይከኣለን እቲ ንዘለኣለማ ውሽጥካ ሰላም ዝበካ ክርስቶስ ኢየሱስ
አሜን ስለዚህ ብዙሕ ነገራት ክትጭነቕ ፍቓድ ኣምላኽ ስለዚህ ተሰብዓይቲ ኣምላኽ ንዓና ዝሓንፀፆ መደባት ጽቡቕን ሰናይን እዩ ኤርምያስ 29:11 ኣነ ዝሓስበልኩም እዩ ዘለኹ ሓሳብ እፈልጦ እየ መፈጸምታን ተስፋን ክህበኩም ሓሳብ ድሓን እምበር ናይ ክፉእ ኣይኮነን ይብል እግዚአብሔር ኢየሱስ ክርስቶስ ጎይታ ንስኣል ግባ ቢለ ድማ እዚኣ መዝሙር ዳዊት 4:5 መዝሙር ዳዊት 4:5 ጎይታይ ኣምላኸይ ተኣምራትካ ንዓና ዝሓሰብካዮ ሓሳባት ብዙሕ እዩ ንዓኻ ዝመስል ከቶ የልዎን ትነግረሉን ክዛረበሉን እንተደለኹስ ኢሉ ብዙሕ ነገር ይዛረብ ማለት እዩ ኢየሱስ ክርስቶስ ኩላትና እስከ ኢድን ዘርቢሖም ዝብል ካብ ሎሚ እስከበሉ ኣምላኽ ከምቲ ንሱ ዝደለየ ኮይነ ክርከብ ሙሉእ ፍቓድ ይህበሉ ነገራት እንተፀበበ ነገራት እንተረኸወ ኣይሕለልን እየ ምክንያቱ እቲ ኩሉ ዝኽእል ኣባይ ነበር ፍትወይ ናተይ እዩ ኣነ ድማ ናቱ እየ ኢየሱስ ክርስቶስ ጎይታ ስለዚ ካብ ሓሳባትኩም ካብ ህይወትኩምን ናትኩም ኣይኮንኩምን ናይ ክርስቶስ እዚ ማለት ድማ ሙሉእ ሓላፍነት ካብ ንስኻ ትጭነቕ ኣምላኽካ ይጨነቐልካ እዩ ዝብለካ ዘሎ ኢየሱስ ክርስቶስ ርእስኻ ክስከም ኣይትኽእልን ኢኻ ብሓይሊ ዝወፅእ ሰብ የለን ኣይ ብሓይልን ኣይ ብክእለት እዩ ብመንፈሰይ ኢየሱስ ክርስቶስ ኣብ ምእማንና ንጽናዕ ኢየሱስ ክርስቶስ ሰብ ኣብዚ ዓለም ተራእኹም ምስ ብዙሕ ነገር በቲ ዝኣምንሎም ይሞቱ ወላ ዘም እስላሚካ ወላ ዘም ካልኦት ኢልካሲ ስለቲ እምነቶም ይሞቱ ገለ ነገር ክድረክብ ኢና ኢሎም ኣሚኖም እዮም ዝሞቱ ንሕና ግን ተህያው ኣምላኽ ክርስቶስ ኢየሱስ ግን ምሳና ከሎሲ ዓለምን ምልኣታን እታ ናብኣን ዝነብሩ ናቱ እዮም ዝብለካሲ ኖ ወይ ጭንቀት ቦታ ይታብ ኢየሱስ ክርስቶስ ጎይታ ካልኣይ ጢሞቴዎስ 1:12 ምክንያቱ እውን እዚ ዝሓሳብ እዚ ዝፀግብ ዘለኹ ምስ በለ ግናኸ ብመን ከም ዝኣመንኩ ፈልጥ ኣይ ኣነስ እንታይ እዚኦም ናይ ኣምላኽ ሰባት መፅሓፍ ቅዱስ ክንታይ እምነት ኣለዎ ማለት ኢየሱስ ክርስቶስ ናብ ሓውቁ ኣሕሊፎም ክህቦም ከለዉ ኣብ ዘመን ዳንኤል ሲ እንተፈትዮ ድሕነና ተዘይደለየ ኖርማል ብሂወቶም ክንሳዕ ቀቢፆም ከም ዝወፁ ክእል ከምኡ ድማ ንሕና ቀባፃ ክውን ክእል እንተለና ንክርስቶስ እንተሞትና ንክርስቶስ እንተተፀለና ንክርስቶስ እንተነበርና ንክርስቶስ ኣርባዕተ ሃሌሉያ ኣብ ዕብራውያን ኣለኩም ኣብ ቦቴ ምዕራፍ 11 ዘሎ ኣብኦም ዘሎ እምነት ከይተረፈ ዕብራውያን 11:11 ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃበቶ እንታይ እሙን ጌራ ስለ ዝረኣየቶ ሓሱብ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት እንታይ ረኸበት ሓይሊ ረኸበት ሕጂ ኣብዚ እምነት ከረዳእኩም እምነት ከመይ ኢልኩም ሓስብዎ መስለኩም ከምዛ ንእሽቶ ነፍሲ ወከፍና እምነት ኣለና ሓቂ እንደ ክርስቶስ ኢየሱስ ዝኣመንናዮ ነፍሲ ወከፍ ድማ ምስ እግዚኣብሔር ዝቐርብናሉ ከዓ ነናትና ደረጃታት ኣሎ ናይ ገሌና ዓባይ ሸሓነ እምነት ክትህልወና ትኽእል ንገሌና ንእሽተይ ሸሓነ ክትህልወና ትኽእል እያ እምነት እዚ እንታይ ገብረካ እንተይልኩም ሕጂ መጠን እቲ ኣብ ኣምላኽ ዘለካ ቅርበትን ብተስፋ ኣብ ቅድሚ ኣምላኽ ክትቀርብ ከለካ እንታይ ትኸውን ኣብ ቅድሚ ኣምላኽ ተሰማዕነት ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኸበት ዝረኣየቶ ዘርኢ ንምትካል ሓይሊ ኢየሱስ ክርስቶስ ጎይታ ኢየሱስ ክርስቶስ ኢየሱስ ክርስቶስ ጎይታ ኣብ ዘዳግም 31:8 እቲ ቅድሚኻ ዝኸይድ ድማ ንሱ እግዚኣብሔር እዩ ንሱ ምስኻ ክኸውን እዩ ምስ በለ ኣይጠልመካ ኣይሓድገካ ኣይትፍራህ ኣይትሸበርካ ኣምላኽ ሕጂ ነገሩ እንታይ እንተይኩም ኣይትፍራህ እዩ ኣምላኽ ፍጹም ዝፀልኦ ነገር እንተይለኩም ክንፈርህ ኣይደልየን ንኢያሱኹም ኢሉዋ ኣይትፍራህ ኣይትሸበር ትባዕ ፅናዕ እዩ ዝብለካ ኣይትፍራህ ትባዕ
صنع لكم من ثلاثة صحاب زين كم سمق غيركم حزوان أي تفرح صنع تبع يسوع كريستوس يسوع كريستوس مودعة أصابكم قبل لوقاس 10:22-23 ندق مزامرت دما بلوم كاب مغبي هيوت تعبي مسوله كاب كدان ون سغا يعبي مو سلازي نهيوتكم بتبلعوا ወይ ድማ ንስጋኹም بتخدنوا ኣይትጨነቁ ብለኩም ኣለኹ مسوله ናብ ኳኻት ኣስተብህሉ مسوله ኣምላኽ ይقلبو መንበር ኣይዘኡ ኣይዓዝዱ ማዕከን ድማ ቆፎ የብሎምን ካብ ኣዕዋፍ ንስኻትኩም ግዳ ክንደይ ዓዚኹም ዘይትወልፁ ማይ ጋድ ኢየሱስ ክርስቶስ ወይ ኣጆ እግዚአብሔር እሙን ኪዳን ዘለዎ ሰብ አይጠፍም ኩሉ ጊዜ ደግሞ ቃል ያዛ ኪዳን ዘለዎ ሰብ እንታይ ሎሚ ኮኔክሽንና ምስ ኣምላኽ ዘለና ንተዓራሪ እቲ ህይወትና ከይተረፈ ክርስቲያናዊ ዲሲፕሊን ስለዘይብልና ናይ እቲ ውፅእ ስርዓት ስለዘለና ወላ ብህይወትና ክንሪኦ ከለና ከም ሓበሻሲ እዚ ታይም ቴብል ድልታት ኣብ ህይወትና ይብልና ዝረኸብካ ኢኻ ትኽእል ኣከይድ ነቲ ማለት ታይም ቴብል ናይ ስራሕ ኣለና እምበር ናይ ህይወትና ታይም ቴብል ይብልና መንፈሳዊ ህይወት ድማ ሆም ዲሲፕሊን ንርእስኻ እንታይ ላሙዳ ኢሉ ዘረባ ዲሉ ዕላል ዲሉ ሕሜድ ዲሉ ንርእስኻ ኣምልኾ ኢየሱስ ክርስቶስ ኣምልኾ ከተላሙድ ኣለክ ምክንያቱ ኣብ ቃል ኣምላኽ ክዛረብ ከሎ ድማ ብያሱ ተይሎ ነቲ ቃል እዚ ድማ ለይትን መዓልትን ኣስተውዕል ለይትን መዓልትን ኣሰንትኑ ለይትን መዓልትን ከተስተንትኑ ክትጅምርን ከለኻ ህይወትካ ይዝገዝእ ምክንያቱ ፀላኢ ለይትን መዓልትን ይሰርሕ ኢየሱስ ክርስቶስ ክብሪ ንኣምላኽ ይኹን ናይ ሎሚ እዚአን እንተን ሓሳባት ኣብዚ ከይብለልኩም ከይበፅሓኩም ሓስ ከይኣብየኩም ምና ጌርና ክንታቐናፅ ናብ ጸሎት ክንኣቱ ማለት ኢየሱስ ክርስቶስ ጎይታዬ እግዚአብሔር ሰናይ ኣሜን ካብ ሎሚ ጸኒዕኩም ተቢዕኩም ከይፈራሕኩም ምስ ኣምላኽኩም ማለት ብዙሕ ነገር ዝኸብደካ ነገር ክህሉ ክእሊ ኣምላኽ ይሽከሙ ጸር ክርስቶስ ክንፀውድና ተፀዊዕና ፎኩስ ኢልና ሓቂ ኣና ግን ገንጢልና የለና ባዕልና ሽግርና እቲ ኣምላኽ ክስከሙ ዝግብኦ ንሕና ኢና ንስከሞ ሽዑ ነገሮም ብሎ ሰብ መንገዱ ብከምድላ ይገላብጦሞ ናብ እግዚአብሔር ይገብሮም ይሉ ስለዚህ እቲ ኣምላኽ ክገብሮ ዘለዎ ዝኸብደና ኣራግፍ ኣቢልና ብምስጋና ኣብ ቅድሚኡ ንቐርብ ንጸንዕ ንሰብዕ ኣይንፈርድ እግዚአብሔር ድማ ኩሉ ግዜ ምሳና ክኸውን ኢየሱስ ክርስቶስ ወይ አሜን ወይታ በረከት ይሁን አሜን ሃሌሉያ ጎይታ ኢየሱስ ይባርክ ከአዶናይ ሓወይ ናይ በሓቂ አሜን ክብርና ኣምላኽ ይኹን እግዚአብሔር ጸጉ ይብዝሓልካ አሜን ኣብ ኢሳያስ 26:3 ይብል እቲ ጽኑዕ ዝሓቐንኡ ኣባኻ ስለ እተማሕፀነ ብሰላም ወብሰላም ትሕልዎ ኢየሱስ ጎይታ እዩ ሃሌሉያ ኩሉ ግዜ እንድሕር ኣብ ዋላ እግዚአብሔር ሲ ኣብ ኩሉ ኩነታት ናይና ክንኣምኖ ዘለና እግዚአብሔር ይባረኽ ኣብ ግዜ ሽግርና ንዑ ክንኣምኖ ይግባአና ኣብ ግዜ ፀበባ ንዑ ክንኣምኖ ይግባአና ኣብ ግዜ ረህዋ ከዓ ንዑ ክንኣምኖ ይግባአና ሃሌሉያ ምስኮነ ጥራይ ኮናን እግዚአብሔር ነመስግኖ ታይዳ ከይኮነ ከሎ ከማን ከነመስግኖ ዝግባአና ክብርና ኣምላኽ ይኹን ከስ ሃሌሉያ እግዚአብሔር ስሙ ይባረኽ ታይልና ኩሉ ግዜ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣባ ይፈለጥ እምበር ኣብ ኣምላኽ ይፈለጥ እምበር ብገለኩ ኣይትጨነቁ ናይ በሓቂ ህዝቢ ኣምላኽ ብጣዕሚ እድለኛታት ኢና ዓለም ክትሪኣ ከለኻ እዚ ዘለናዮ ሃገራት እዚ ህዛብ ክትሪኦም ከለኻ ንተራፒ ክኸዱ ቆፀራ እዮም ድሕዙ ንሕና ግን 24 ምሳና ዘሎ እግዚአብሔር ኣምላኽና ንዑ ክንነግሮ ከለና ጾርና ይረግፍ ማለት ኢየሱስ ጎይታ እዩ ናይ በሓቂ ትኸብደካ መዓልታዊ እንድሕር ንነፍስና ኣላሚና ያ ኢየሱስ ጎይታ እዩ ኣምልኾ እንተላሚና ኣብቲ ዝጨንቀና ግዜ ኣብቲ ዝረህወና ግዜ ኣብ ኩሉ እግዚአብሔር እንድሕር ምስኡ ጥራይ ንዘራረብ ኣለና ሰላምና ክመልእ ግድን እዩ ሃሌሉያ ጭንቀት ሓቂ እዩ ናይ እግዚአብሔር ሰላም ከዓ ሓቂ እዩ
كلتي له جنا يناي كنمرص نحنا وساني أبتو جك بس حنا خلو وجوكم أنا خوا قالكم ينعكم نعي حابني للنمبر بعلكم تعالوا سو أي بلنا السوس تعالى فرادس لزخنة نفرادو الفرادو يسوس كويت أنا نجستات لعلي نجستات زخنة نايزل عالم نجوس هي أو أملاخ هاليلويا سي أملاخنا سلزي عينج نقنينا زيابير سمي بارخ because زيابير مسانا سلزولو هاليلويا تراي حقنا أبيك زيابير يتصنع بقى توكلتنا أبيك زيابير يتصنع يسوس قويتاي كل جزية بوء نتأمن كبرنا أملاخ يكون زيابير بارخك عدنا يحوي قويتاي اسم مليسي بارخك آمين كبرنا أملاخ يكون تسألوت كتقل داس بلاني يسوس قويتاي لومي منفس قدس بزعبا إذا تنكي بزعبا أتتشنق إلو دزاربنا زلو هاليليا قويتا كابانا كأليو سلزدالية دخبدنا نقرد أبي أنا زلو شجيرنا زلو لومون يسوس قويتا السهياوي زارا قالي